You make fucking history. You know it for Africa and for Intermarché. You know it, Bini. Fuck. We're so proud of you. Fuck. So strong. So strong. ሰላም ከመይ ትኾኑ ክቡራት ተኸታተልቲ CMA ኤክስትራ ሾው ዕለታዊ ዜና ስፖርት ሒዝናልኩም ቀሪብና ኣለና ሰናይ ምክትታል ሳልሳይ መዓልቲ ረጊጹ ዝርከብ ቱር ዲ ፍራንስ ሎሚ ሶና 1 ሐምለ ብሳልሳይ መድረኹ ቀጺሉ ተኻይዱ ኣብዛ መድረኽ ድማ ተቐዳደምቲ ካብ ቺያቼኔዛ ተበጊሶም ኣብ ቶሪኖ ትዛዘም 230.8 ኪሎ ሜትር ዝርሕቀቱ ውድድር እዮም ኣካይዶም ኣብ ናይት ማል መድረኽ ንተዓዘብቲ ካብቲ ዘደናገረ ፍጻሜታት ስለምንታይ ዮናስ ቪንጋርድ ንታዴ ቦጋቻ በሊጽዎን ከሎ ብጫ ማልያ ንታዴ ቦጋቻ ተዋሂቦ ዝብል እዩ ኣብ ካልኣይ መድረኽ ዮናስ ቪንጋርድ መበል 13 ታዴ ቦጋቻ ድማ መበል 14 ምውጽኦም ይፍለጥ እዩ ኣብ ቀዳማይ መድረኽ ድማ ታዴ ቦጋቻ ራብዓይ ዮናስ ቪንጋርድ ድማ መበል 16 ተርታ ማሕዝዋ ይርስዓን እዞም ተቐዳደምቲ ኣብ ካልኣይ መድረኽ ማዕረ ግዜ ስለ ዝነበሮም ናይ ግድን መፍለይ ይግበረሎም ነይርዎ ከምዚ ኣብ ንዕዘቦ ዘለና ድማ ኣብ ክልቲኡ መድረኻት ዝሓዝዎ ደረጃ ተደሚሩ እቲ ዝለዓለ ታርታ ዝሓዘ ድማ ወናነ ብጫ ማልያ ክኸውን ተወሲኑ ፖጋቻ ኣብ ቀዳማይ ታርታ ዝሓዞ ራብዓይ ታርታ ምስ ኣብ ካልኣይ መድረኽ ዝሓዞ መበል 14 ታርታ ተደሚሩ 18 ክመጽእ እንከሎ ቪንጋርድ ኣብ ቀዳማይ መድረኽ ዝሓዞ 16 ምስ ኣብ ካልኣይ መድረኽ ዝሓዞ መበል 13 ተደሚሩ 29 መምጽኡ ፖጋቻ ቪንጋርድ በሊጹ ንብጫ ማልያ ክለብስ በቂዑ ቤልጂማዊ ሬምኮ ኤቬኖፔል እውን ኣብ ክልቲኡ መድረኻት ካብ ናይ ቬንጋርድ ዝሓሽ ታርታ ሒዙ ብምጽንሑ ኣብ ናይ ግዜ ንፖጋቻ ተኸቲሉ ካልኣይ ታርታ ሒዙ ናብ ሳልሳይ መድረኽ ኣቕኒዑ ጆም አብርሃምሰን ቀጠልያ ማልያ ናይ ነጥቢ ኣብ ናይ ዓቐብ ካልኣይ ታርታ ዘሎ ፈረንሳዊ ቫለንቲን ማዶውስ ኣንበሳ ዓቐብ ጆን አብርሃምሰን ቀጠልያ ማልያ ለቢሱ ብምህላው ብግዚያውነት ንቀያሕ ነጠብጣብ ማልያ ኣንበሳ ዓቐብ ለቢሱ ከኣቱ እንከሎ ቤልጂማዊ ሬምኮ ኤቬኖፔል ድማ ጻዕዳ ማልያ ብሉጽ መንእሰይ ለቢሱ ኣትዩ ኣብዛ መድረኽ ኣሜሪካዊ ኣባል ጋንታ ቲም ቪዝማ ጆን አብርሃምሰን መበል 25 ዕለት ልደቱ ይኽብር ኣሎ ኣብዘን ዝሓለፋ ክልተ መድረኻት ክልተ ፈረንሳውያን ኣባል ዲኤም ሮማን ባርዴት ንቀዳመይቲ መድረኽ ኣባል አሬካ ኬቬን ቫኩሊን ድማ ንቀዳመይቲ መድረኽ ተዓዊቶም ለን ኣለዉ ነዛ ብመጠኑ ኣብ ጎልጎል ትካየድ መድረኽ ቤልጂማዊ ኣባል ጋንታ አልፔስን ያስፐር ፊሊፕሰን ክዕወት ኣላዩ ዝለዓለ ግምት ተረኺቡ ኣትዩ ከም ዴንማርካዊ ማድስ ፔደርሰን ቤልጂማዊ ቫን አርትን አርናውድ ዲላይን ሆላንዳዊ ዲላን ግሪኖቬገን ኤርትራዊ ቢናን ግርማይ እንግሊዛዊ ማርካ ቫንዴች ሆላንዳዊ ፋቢዮ ጃኮብሰን ጀርመናዊ ፊል ባውሃውስን ኖርዌጃዊ አሌክሳንደር ክሪስቶፍን ድማ ንፊሊፕሰን ስዒቦም ዕውታት ናይዛ መድረኽ ክኾኑ ብሑጺነት ካብ ዝቐረቡ ተቐዳደምቲ እዮም ጾታ ምስ ፈለመ ኖርዌጃዊ ኣባላት ኡኖ ኤክስ ፕሮጆን አብርሃምሰን ጆሃንስ ኩልሴትን ንዓባይ ጉጅለ ገዲፎማ ኣብ ዝወጹሉ መጥቃዕቲ ዘካየድሉ መሲሉ ይቀሪቡ ይኹን ግን እዞም ክልተ ተቐዳደምቲ ኣቐዲሞም ዝወጹ ሽንቲ ማይ ንኽሾን እዮም ቱር ዲ ፍራንስ ዝሓለፈ ዓመት ኣብ ከተማ ፕሪስ ኣብ ዘካየዶ መበል 21 መድረኽ እቲ ንመወዳእታ ግዜ ብቕጽበታዊ ውድድር ተዓዊቱ ዝነበረ ቤልጂማዊ ጆርጅ ሚኒሲዩ ነይሩ ድሕሪ 19 ኪሎ ሜትር ዓባይ ጉጅለ በኣሜሪካዊት ክለብ ሊድል ትሬክ ክትቅለስ ጀሚራ ገለ ኣባላት አልፔስን እውን ምስ ኣባላት ትሬክ እናተሓጋገዙ እጃሞም ይጻወቱ ኣለዉ ክሳብ ዝርገጽ ግን ዝኾነ ዝተኻየደ መጥቃዕቲ ተቐዳደምታ ኣይነበረን ኣብ 71 ኪሎ ሜትር ኣብ ዝነበረት ናይ ዓቐብ ነጥቢ ኣብ ዝነበረ ሕንጻጽ ኣንበሳ ዓቐብ ጆን አብርሃምሰን ቀዲሞ ኣትዩ ዝነበረት እንኮ ነጥቢ ወሲድዋ ክሳብ ዝርሕቀት ሕጂውን ዝሃደመ ተቐዳዳማዩ ኣብ ቅድሚት ዘይምፍጣር ጉጅለታት ንዓባይ ጉጅለ ብዘገምታ ክትጓዓዝን ንፀወታ ድማ ኣሰልካይ ክኸውን ቀሲቦ ኣብ 94 ኪሎ ሜትር ኣብ ዝነበረት ናይ ነጥቢ ቅጽበታዊ ውድድር ኣባል ትሬክ ዴንማርካዊ ማድስ ፔደርሰን ቀዳማይ ኣትዩ 20 ነጥቢ ወሲዱ ቤልጂማዊ ያስፐር ፊሊፕሰን ፈረንሳዊ ብራያን ኮካርድን ድማ ካልኣይን ሳልሳይን ብምእታዎም ብቀደም ሰዓብ 17-15 ነጥቢ ወሲዶም ሻርሻይ ዝኣተወ ቢንያም ግርማይ 10 ነጥቢ ወሲዱ ዝሓለፈ ዓመት ቤልጂማዊ ያስፐር ፊሊፕሰን ብ377 ነጥቢ ወናነ ቀጠልያ ማልያ ኮይኑ ውድድሩ ከምዛ ዘመዝከር እዩ ፊሊፕሰን ብናይ 119 ነጥቢ ጋግን ማድስ ፔደርሰን ስዒሩ ዕውት ናይ ነጥቢ ውድድር ክኸውን ክኢሉ ነይሩ ኣብዛ መድረኽ 20 ዓመትን 76 መዓልታትን መሊኡ ዝርከብ ኖርዌጃዊ ኣባል ኡኖ ኤክስ ፕሮ ጆሃንስ ኩልሴት እቲ ብዕድመ ዝነኣሰ ተቐዳዳማይ ናይዚ ውድድር እዩ ኣብ 117 ኪሎ ሜትር ዛጊት ብዘይ መጥቃዕቲ ብሓደ ትጓዓዝ ዘላ ዓባይ ጉጅለ ኣብ ሰዓት 39.106 ኪሎ ሜትር ትጓዓዝ ነይራ
እዛ ጉጅለ ኣብ 3 ሰዓታት 13 ካልኢትን 117.5 ኪሎሜተር ሸፊና ኣብዚ ዓመት ውድድር ኣብ ናይ ግራንድ ቱር ውድድራት እታ ዝበፅሕ ናይ መድረኽ ዓወት ዘመዝገበት ሃገር ናይ ታዴ ፖጋቻ ስሎቬንያ እያ። ካብቲ ዘገርም እዞም 6 ዓወታት ስሎቬንያ ታዴ ፖጋቻ ኣብ በኽሪ ስታፊኡ ኣብ ጂሮ ዲ ኢጣልያ ዝተጎናጸፈን ዓወታት እየን። ጣልያን 5 ፈረንሳ 5 ቤልጅየም ድማ 3 ዓመታት ብምዝጋብ ቀዳሞት 3 ሃገራት እየን። ኣብ 156 ኪሎ ሜትር ኣብ ዝነበረት ሓንቲ ነጥቢ ዝነበራ ናይ ዓቐብ ቅጽበታዊ ውድድር ኢጣልያዊ ኣባል ሬድ ቡል ቦራ ሃንስግሮ ማቴዎ ሶብሬር ቀዳማይ ኣትዩ ንዝነበረት ሓንቲ ነጥቢ ወሲድዋ። ዝሓለፈ ዓመት ኢጣልያዊ ጂሎ ቺኮነ እዩ ብ106 ነጥቢ ኣንበሳ ዓቐብ ቱር ዲ ፍራንስ ኮይኑ ውድድሩ ዛዚሙ። ኣብ 164 ኪሎ ሜትር ፋልማይ መጥቃዕቲ ናይዛ መድረኽ ብፈራንሳዊ ኣባል ጋንታ ቶታል ኤነርጂ ፋቢያን ግሬይለር ተኻይዱ። ኣብ 171 ኪሎ ሜትር ፋቢያን ግሬይለር ምስ ዓባይ ጉጅለ ዝነበሮ ናይ ግዜ ርሕቀት ናብ 44 ካልኢታት ኣበሪኹ። ኣብ መድረኽ ቱር ዲ ፍራንስ እቲ ዝበለጸ ደረጃ ግሬይለር ኣብ 2018 ዝኣተዎ መበል 14 ታርታ እዩ። ጾታ ንኽዛዘም 50 ኪሎ ሜትር ምስ ተረፎ ኣብ መንጎ ግሬይለርን ዓባይ ጉጅለን ዝነበረ ናይ ግዜ ጋግ ናብ ናይ 40 ካልኢታት ነይሩ። ኣብ 181 ኪሎ ሜትር ኣብ ዝነበረት ናይ ዓቐብ ውድድር ግሬይለር ቀዳማይ ኣትዩ ዝነበረት ሓንቲ ነጥቢ ናብ ሕሳቡ ኣታዊ ገይሩ። እዚ ተቐዳዳማይ ኣብዛ መድረኽ በይኑ ጥራይ ንቕድሚት ሃዲሙ ብምውጽኡ ዝበለጸ ተቐላሳይ ናይዛ መድረኽ ምዃኑ ዘይተርፍ እዩ። ኣብ ቀዳመይቲ መድረኽ ሆላንዳዊ ፍራንክ ቫንደንብሮክ ኣብ ካልአይቲ መድረኽ ድማ ኖርዌጃዊ ጆን አብርሃምሰን ዝበሉ ተቓለስቲ ናይተን መድረኻት ኮይኖም ምዕዋቶም ይፍለጥ። እዛ መድረኽ ኣብ ጎልጎል ትዛዘም ብምዃን ዝያዳ ኩሎም ተቐዳደምቲ ንማርክ ካቫንዲች ከተገዱስ እያ። ካቫንዲች ንዓወት ሓንቲ መድረኽ ቱር ዲ ፍራንስ ክብል ዝሓለፈ ዓመት ካብ ኮረሻ ብሽክለታ ክወርድ ንዝኣተዎ መብፅዓ ብተወሳኺ 1 ዓመት ምንውሑ ይርስዕን። ጾታ ንኽዛዘም 30 ኪሎ ሜትር ምስ ተረፎ ኣብ መንጎ ግሬይለርን ዓባይ ጉጅለን ዝነበረ ናይ ግዜ ፍልይ ናብ 12 ወሪዱ። እዚ ተቐዳዳማይ ብዓባይ ጉጅለ ምጉሓጡ ዘይተርፍ ይመስል። ጋንታታት ኣልፔስንን ሊድል ትሬክን ኣብ መሪሕነት ዓባይ ጉጅለ ዝርከባ ጋንታታት እየን። ኣብ 202 ኪሎ ሜትር በይኗን መጥቃዕቲ ዝጸንሐ ግሬይለር ብዓባይ ጉጅለ ተጎቢጡ። ጾታ ንኽዛዘም 15 ኪሎ ሜትር ምስ ተረፎ ከም ኢንተርማርሼ ኢኖስ ሊድል ትሬክ ኣልፒሰን ዝኣመሰላ ጋንታታት ዝሓሸ ቦታ ንምሓዝ ኣብ ሓያል ቅልስ ተጸሚደን። ድሕሪ 1 ኪሎ ሜትር ኣባል ሶዳል ኪስኪፕቴፕ ዴንማርካዊ ካስፐር ፔደርሰን ወዲቑ ውድድር ከየቋርጽ ተሰጊኡ እኳ እንተነበረ ሓካይም ክለቡ ድሕሪ ዝገበሩሉ መርመራ ግን ውድድሩ ክቕጽል ቀጠልያ መብራህቲ ወሊዖምሉ። ጾታ ንኽዛዘም 6 ኪሎ ሜትር ምስ ተረፎ ኣብ ኣልፔስን ቀንዲ ቀላሲ ያስፐር ፊሊፕሰን ዝኾነ ቻምፒዮን ዓለም ሆላንዳዊ ማቲር ቫንደርፑል ብሽክለታ ኣባላሽዩ ተሪፉ። ንዝበዝሑ ናይ ሽኳ ተቐዳደምቲ ምትራፍ ቫንደርፖል ጽቡቕ ዜና ክኸውን እንከሎ ንፊሊፕሰን ግን ክሰምዖ ዘይደሊ ሕማቕ ዜና እዩ። ጾታ ንኽዛዘም 3 ኪሎ ሜትር ምስ ተረፎ ዓባይ ጉጅለ ንቫንደርፑል ናይ 40 ካልኢታት ናይ ግዜ ጋጋ አንጺፎምሉ። ጾታ ክዛዘም 1 ኪሎ ሜትር ምስ ተረፎ 3 ኣባላት ኢንተርማርሼ ንቕድሚት ወፂኦም ንናሃረ ዓባይ ጉጅለ ዛይዶሞ። ኣብዚ ርሕቀት ቢንያም ግርማይ ኣብ ኣዝዩ ምቹእ ቦታ እዩ ነይሩ። ኣብ መወዳእታ ዓባይ ጉጅለ ኣብ ዘካየደቶ ሓያል ቅጽበታዊ ውድድር እቲ ነብሪ ጎልጎል ኤርትራዊ ኣባል ኢንተርማርሼ ቢንያም ግርማይ ብደረጃ ዓለም ኣለዉ ንዝበሃሉ ቦላቲስታታት በሊጹ ንውድድር ኣብ 5 ሰዓትን 26 ደቂቕን 48 ካልኢትን ብምዛም ዕውዝ ሳልሳይ መድረኽ ቱር ዲ ፍራንስ ኮይኑ ቢንያም ግርማይ በዚ ዓወት ተሓጊዙ ንውልቁ ንሃገሩን ንኤርትራን ኣህጉር ኣፍሪቃን ንክለቡ ኢንተርማርሼ ናይ ፈለማ ናይ ቱር ዲ ፍራንስ ናይ መድረኽ ዓወት ኣመዝጊቡ። ኮሎምቢያዊ ፈርናንዶ ጋቬራን ቤልጅማዊ ኣርናውዲ ዳይን ድማ ብተመሳሳሊ ግዜ ካልኣይን ሳልሳይን ተርታሒዞም ሕንጻጽ ረጊጾም። በዚ መሰረት ኢኳዶራዊ ሪቻርድ ጋራፓዝ ብ15 ሰዓታትን 21 ካልኢትን 41 ንኡስ ካልኢትን መሪሕነት ዙር ፈረንሳ ካብ ታዴ ፖጋቻ ተረኪቡ። ታዳይ ፖጋቻ ሬምኮ ኢቫኖፔልን ዮናስ ቪንጋርድን ድማ ብመዓልቲ ተበላሊጦም ካብ ሳልሳይ ክሳብ 4ይ ተርታሒዞም ኣለዉ። ብነጥቢ ኖርዌጃዊ ጆናስ አብርሃምሰን ብ76 ነጥቢ ቀዳማይ ኮይኑ ይመርሕ ኣሎ። ቢንያም ግርማይ ብ66 ነጥቢ ካልኣይ፣ ፈረንሳዊ ኬቨን ቫኩሊን ብ60 ነጥቢ ሳልሳይ ተርታሒዙ ኣሎ። ኖርዌጃዊ ጆን አብርሃምሰን ብ24 ነጥቢ መሪሕነት ኣንበሳ ዓቐብ ዓቂቡ ኣሎ። ፈረንሳዊ ቫለንቲን ማዶውስ ብ11 ነጥቢ ካልኣይ፣ ሆላንዳዊ ቫንደርቦርክ ብ9 ነጥቢ ሳልሳይ ተርታሒዙ ኣሎ። ቤልጅማዊ ሬምኮ ኤቨኖፔል መሪሕነት ብሉጽ መንእሰይ ዓቂቡ ወፂኡ። ስጳኛዊ ካርሎስ ሮድሪገዝን ኣሜሪካዊት ማቴዎ ጆርጊንሰን ካልኣይ ሳልሳይን ኮይኖም ይስዕቡ ኣለዉ።
ቱር ዲ ፍራንስ ሶሉስ 2 ሓምለ ብራብዓይ መድረኹ ክቕፅል እዩ። ኣብዛ መድረኽ ድማ ተቐዳደምቲ 139.6 ኪሎ ሜትር ዝርሕቀቱ ውድድር ክካየድ እዮም። ቢንያም ግርማይ ድሕሪ ዓወቱ ከም ዝስዕብ መልእኽቲ ሰዲዱ ብሽክለታ ክጅምር ከለኹ ሕልመይ ኣብዚ ውድድር ምስታፍ ነይሩ። ኣብዚ ብቅጽበታዊ ውድድር ዝተዛዘመ ውድድር ምዕዋተይ ዘይእመን ነገር እዩ። በዚ ኣመዝጊቤ ዘለኹ ዓወትን ንስድራ ቤተይን ንበዓልቲ ቤተይን ንህዝቢ ኤርትራን ኣፍቃርን የዋና ክብል ይፈቱ። እዚ ዓወት ንኣፍሪቃውያን ዓብ ዓወት እዩ ክብል ንዓወቱ ብንብዓታ ሰኒ ገሊጹ የውሃና ንመላእ ህዝቢ ኤርትራ። ኣትሌት ወይኒ ቀላቲ ኦሎምፒክ ፓሪስ ተምርሕ። ኤርትራዊት ኣሜሪካዊት ኣትሌት ወይኒ ቀላቲ ኣብ ዩጂን ኦሪገን ዝካየድ ዘሎ ናይ ሕምረት ኣትሌቲክስ ኦሎምፒክ መሕለፊ ውድድር ብዘተኣማም ብቕዓት ምሕላፋ ኣረጋጊጻ። ኣብ ኦሎምፒክ 2024 ድማ ናይ 10,000 ሜትሮ ናይ ትራክ ጉያ ክትወዳደር ምዃና ኣፍሊጣ። ከም ዝፍለጥ ኤርትራዊት ፈረንሳዊት ኣትሌት መቕደስ ወልዱ ብማራቶን ክሳተፍ ምዃና ይፍለጥ። እዚ ቢኤስኤ ትራክ ኤንድ ፊልድ ዝተዳለወ ውድድር እዚ ን10 መዓልታት ዝጸንሐ ውድድር እዩ። ካብ 21 ክሳብ 30 ሰነ ዝጸንሕ ኮይኑ ሃገራዊ ውድድር ቻምፒዮን ትራክን ፊልድን እዩ። ከም ዝዝከር ኤርትራዊ ኣሜሪካዊ መብ ክፍለዝጊ ኣብ 2004 ኣብ ዝተኻየደ ኦሎምፒክ ብሩር ከም ዝዓተረ ዝዝከር እዩ። ወይኒ መዳልያ ተምጽእ ዶ ትኸውን? ሓፈሻዊ ውጽኢት እዚ ውድድር ነዚ ይመስል ነይሩ። ቀዳመይቲ ወይኒ ቀላቲ፣ ካልአይቲ ፓርከር ቫልቢ፣ ሳልሰይቲ ካሪቫ ሽዋይዘር፣ ራብዒቲ ጄሲካ ማክሌን፣ ሓምሸይቲ ኣማንዳ ቬስትሪ። ዝኸበርኩም ተኸታተልትና ንሕጂ ሒዝናዮ ዝቐረብና መደብ እዚዩ ነይሩ። በቲ ዘቕረብናያ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና ብዛዕባ መደባትና ዘለኩም ርእቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር። ዝቕጽልን ሓድሽን እዋናውን ዜና ስፖርት ኣብ ሰዓት ክበጽሐኩም ድማ ሳብስክራይብ፣ ሼር፣ ላይክ ኣይትረስዑ እንዳበልና ብምክታልኩም ኣዝና ነመስግን።